ዛኾለለ፣ ኣነ ዛኾለለ፣ ዛኾለ። ሰማ ሓወይ፣ እንታይ ፕሮግራም ሎማዓንቲ? ከመይ ይብል ለባም በሬ ሓወይ። ዝኸበርኩም ተዓዘብትና፣ ብመጀመርታ ከመይ ኢልኩም ኣለኹም? ደሓን ዶ ኣለኹም? ተስፋ ገብር ከምቲ ንሕና ጽቡቕ ዘለናዮ ጽቡቕ ክትህልዉ። ናይ ሎማዓንቲ መደብና ሓደ ሓደ ሕቶታት ኣለዋና። ማዕረ ክንደይ ሓያላት ስማርት ሰባት ኣብዚ ከም ዘለዉ፣ በላሕቲ ከም ዘለዉ ክንርኢ ኢና። ዕዉት ድኾነ ከኣኒ ናይ 100 ቅርሺ ቲሞርቶን ናይ ካርድ ክንህብ ኢና። መን ከንወስዳ ኸውን ሓቢርና ንርአ። እሞ በሪ ሓወይ፣ እዛ ዋጣና ከነቕምጣ እሞ ናብ መደባትና ክንኣቱ። ብጣዕሚ ጽቡቕ። እሞ በሪ ሓወይ፣ ከመይ ደሎ መደባትና? መደባትና ሓሙሽተ ሕቶታት ኣለዋና። ነዚአን ዝመለሰ ዓብዪ ሃብቲ ክንህቦ ኢና። በጋጣሚ ግን ሰማዕትና ኣብ ካሜራ ምቕራብ ተሸገሮም ከንኾን እቲ መልሲ ንሳቶም ዝፈለጥዎ ካልእ ተፈሊጥዎ ማለት ኣይኮነን። ናይ ሞራል ናይ ድጋፍ ስለ ዝኾነ ኩሉ ሰሰናዩ ናብ ፕሮግራምና። ክቡራት ተዓዘብትና ምሳና ጽንሑ፣ ኣይተርሕቑ፣ ናብኡ ከነብለኩም። ላይ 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 ላይ። ላይ ላይ ላይ። ሰላማት ሰላማት። ተስፋይ ደሓን ዲኻ? ድምፃዊ ተስፋይ ከመይ ውዒልካ? መስገን መስገን። ከመይ ወዲ ኣለም? ደሓን ጽቡቕ። ቤላ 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 ቤላ። ኣውደ ዓመታት ከመይ ኣሎ ተስፍሽ? ኣውደ ዓመት ደኣ ኣብ ስደት ብዙሕ ከምዚ ትርእየ እዩ። ማለት በይንኻ ኢኻ ኖ? ስለዚ ኣይነስተማቕሮን ኢና ንሕና እኳ ብዙሕ ኣይነርክበሉን ኢና ማለት። ሓቂ ሓቂ ሓቂ። ጽቡቕ ጽቡቕ። እምበኣርከ ተስፊ ሓሙሽተ ሕቶታት ኣለዋና። እዘን ሓሙሽተ ሕቶታት እንተ ደኣ መሊስካየን ሽልማት ኣለካ ማለት እዩ። ስለዚ ፈቓደኛ ዲኻ ንሓተካ? ደሓን ፍትን። ብጣዕሚ ጽቡቕ። ኦኬ። ክጅምረልካ ተስፋይ ሓወይ እምበኣር እታ መጀመርያ ሕቶ ማለት እዩ። ካብ ኣፍሪካ እታ ዝነኣሰት ሃገር መን እያ? ካብ ኣፍሪካ ጅቡቲ። ብጣዕሚ ጽቡቕ፣ ጽቡቕ መልሲ፣ ጽቡቕ መልሲ። ብጣዕሚ መሊስካ። ሰላማት ሰላማት ዝዓርከይ፣ ደሓን ዶ ደሓን ዶ? ኣማን ኣማን። ኩሉ ቤላ ድዩ? ሰላም። ከመይ ቀኒኻ? ተማም። ኣማን ዶ? ቤላ ቤላ። መን ትበሃል? ሽምካ ከተላልየና ትኽእል? ሰሎሙን ይበሃል። ያ። እሞ ፍቓደኛ ሓተካ ሕቶ ኣለዋና? ኦኬ፣ ንኽእሎ ተኾይኑ። ጽቡቕ ጽቡቕ ጽቡቕ። ኣውደ ዓመታት ከመይ ተሕልፎ ኣለኻ? ኣውደ ዓመት ሕጂ ኣትዩ ኣሎ። ኣውደ ዓመት ሶፋር ጽቡቕ እዩ። ተድበዝሓልና። ኣብ ዓመት 12 ወርሒ ሎም 12 ኣውደ ዓመት ተዝኾነልና ጽቡቕ ነይሩ። ቤላ ቤላ። እንታይ በለጸ? ጽቡቕ ጽቡቕ ቤላ ቤላ። ሞት ኣሳፊሕካ ሞት። እሞ ኣውደ ዓመት ሕጂ መጺኒ ዘሎ። ስለዚ እንታይ ክትሓርድ ኢኻ ኣውደ ዓመት ደኣ? ማለት ሲ ደርሆ ዲኻ ትሓርድ፣ በጊዕ ዲኻ፣ ብዕራይ ዲኻ? ዓመት ያ ፋሚሊ ተዝነብር ምተሓረደ መበለ፣ ግን ኤኒወይ እቲ ኣውደ ዓመት ከማን ተኣኪብካ ምውዓል ናይ መን ኮይኑ? ዋላ ብኪሎ ስጋ እውን ክትሕለፍ ትኽእል እያ። እቲ ዘሎ ፍቕሪ ተኣኪብካ ምብላዕ እቲ መኣዲ ዘለዎን ዘይብሉን ክካፈል ከሎ ደስ ይብለና። ብጣዕሚ ብጣዕሚ ጽቡቕ። ካብ መቸም ደቂ ኣንስትዮ ኣፍቂርካ ትኸውን ኢኻ። ካብ ደቂ ኣንስትዮ ኣካላሲ ኣይነኻ ትብህጎ ወይ ከዓ ትፈትዎ ካብ ናይ ደቂ ኣንስትዮ? ፉራ መጥረጢ። እስኪ ኣብርሃ እስኪ። ቸስትኻ ቸስትኻ። ትፈትዎ ኢኻ ማለት እዩ። ኣሌቶ ርኢ ገለ በሃል ነይሩ ቀደም። ኦ ብጣዕሚ ብጣዕሚ ሰብ ቸስት ትፈትዎ ኢኻ ማለት እዩ። ኦኬ ጽቡቕ። እስከ ካብ ኣካላት ደቂ ኣንስትዮ ሲ ኣይነኻ ትብህጎ? እዋ እዚኣ ከባድ ሕቶ እንድያ። ኣነ ገና ኣይበጻሕኩዎን ታእሽሙታት ከምዚ ትብሎ ኣለኻ ኣካላት ናይ ደቂ ኣንስትዮ ገለ ኣይበጻሕኩዎን ግን ካብቲ ደስ ዝብለካ ሕራይ እስከ ማለት ንስኻ ልዕሊ 18 ዓመት እንዲኻ። ግን እንድዒ ኣረኑ ከንፈር። ከንፈር ኢልካ ኣለኻ። ኦኬ። ካብ ጓል ኣንስተይቲ ኣካላሲ ኣይናይ ደስ ዝብለካ ወይ ከዓ ኣይናይ ትብህጎ ንስኻስ ኣይናይ? ዓይና። ዓይና። ደቂ ኣንስትዮ ኣካልንሲ ኣይናይ ዘብህገካ ወይ ከዓ ኣይናይ ትፈቱ? ውሽጣዊ ባህርያተን ማለት። ደጊኤን ከ? ደስ ዝብለካ ካብ ጓል ኣንስተይቲ ሲ ደስ ዝብለካ ኣካላታስ ኣይናይ? ኣብ ኣካላት ልሳን እዩ በቃ። ልሳና ጥዑም ሓላይት ተኾይና እፈትዋ። በቃ ኣብ ልሳና ጸዲቅካ ኣለኻ ማለት እዩ። ኣካላታ ኣይ ብዙሕ ኣይባህካን ዘለኻ ማለት እዩ። ዝኾነ ትኹን ኣገድሰኒ። ሕራይ። ሓተካ እምበር ናይ ኤርትራ መዝሙር ማለት እዩ፣ ናይ ሃገርና መዝሙር ማለት እዩ። ዝደረሰ ወይ ከዓ ዝፀሓፈ ደራሳይሲ ሽሙ መን ይበሃል? ሰለሙን ጸጋይ፣ ኣይ። ቁርብ ዕድል ክበካ እየ። ዝደረሳ ንዓነታ መዝሙርሲ ዝፀሓፋ። ሰለሙን ፀሃየ፣ ሰለሙን ፀሃየ። መን ኢልካ እንዲ ከመለስከ? ሰለሙን ፀሃየ። ብጣዕሚ፣ ብጣዕሚ ጽቡቕ፣ ብጣዕሚ ጽቡቕ። ዜማ ከም ዝመስለኒ መምህር ኢሳቅ። ያ፣ ጽቡቕ ኣለኻ፣ መንግስቲ ሰማይ ተዋርሶ። ግን እታ ጽሕፍቲ ዘቕረባ ግን፣ ሰሎሞን ፀሃየ እዩ። ብጣዕሚ ጽቡቕ። ዓመት ይግበረልና። ራህዋ ሓጎስ ሙሉእ ጥዕና ስኒት ሰላም። ቅድሚ ናብ ስራሕ ምእታወይ ሕቆይ ተሰይረ እየ ዝኣቱ፣ ኣነ መን እየ ፍለጠለይ እያ ትብል። ቅድሚ ስራሕ ምእታወይ ኣነ ሕቆይ ተሰይረ እየ ዝኣቱ። Oh my God። ኣጆ ተስፋይ፣ ቀሪብካ ኣለኻ፣ ኣርባዕተ ሕቶ መሊስካ ኣለኻ፣ ናይ መጨረሻ እዚኣ እንድሕር መሊስካ ተዓዋታይ ኮንካ ኣለኻ። እዚኣ ናይ መጨረሻ ሕቶ ዕድል ክበካ እየ። ቅድሚ ናብ ስራሕ ምእታወይ ሕቆይ ተሰይረ እየ ዝኣቱ፣ ኣነ መን እየ? ማዕጾ? ኣይኮነትን፣ ክበካ እየ ዕድል። ምን ኣብ ስራሕ ምእታወይ ኣነ ሕቆይ ተሰይረ እየ ዝኣቱ። ኣነ መን እየ? ብልቂ ፈሊጥካ ኣለኻ እታ ሕቶ፣ ግን ቁሩብ ቀሪብካ ኣለኻ፣ ቁሩብ። ኣይኮነትን። ቁሩብ ቀሪብካ ኣለኻ። ተስፋይ ሓወይ ኣይፈለጥካያን፣ ግን ብጣዕሚ ኣርባዕተ መሊስካልና፣ እታ ሓንቲ ኣይመለስካያን። ብዝኾነ ግን፣ ጽቡቕ ተሓቢርካና ማለት እዩ። ሰሰናይና ንመነየልካ። ስለዚ ኣብ መጨረሻ ግን እስከ ትብሎ ተለካ ማለት ሲ፣ ናይ እዚ በዓል እዚ መልእኽቲ ተሓላልፎ ተለካ ንቤተሰብ ይኹን ንመቕርብካ ይኹን ንዕሩኽካ ትብሎ ተለካ እስከ። ብፍላይ፣ ኣብ ሙሉእ ዓለም፣ ዝርከቡ፣ ብምሉኦም ፈተውተይ፣ ደገፍተይ፣ ብምሉኦም ኤርትራውያን፣ ከምኡውን ኣብ ዓዲ ንዘለዉ ብምሉኦም የዕሩኽተይ፣ ስነ ጥበባውያን፣ ኣብ ምክልኻል ሃገር ዘለዉ ተምሃሮ ብምሉኦም፣ እንኳዕ ኣብጽሓኩም ክብሎም ደሊ ምስ ናፍቖት ማለት እዩ። ብጣዕሚ ተስፋይ ሓወይ፣ ሰሰናይና ንምነየልካ ተስፋይ ሓወይ፣ ኣብ ጉዕዞኻ ቅሳነት ዘለዎ ኩሉ ንምነየልካ። ብሩህ መዓልቲ። Thank you፣ ኣቕኒልና። ቀሪብካ ኣለኻ ዶ? ውሕጅ ተዝመጽእ ሲ፣ ውሕጅ ማለት እዩ። ካብ ኣዴኻን ካብ በዓልቲ ቤትካን ሲ ንመን ንመድሓንካ? ነደይ መድሓንኩ። እንታይ ኢልካኒ? ነደይ። ስለምንታይ በዓልቲ ቤትካ? ኦ፣ ነደይ ብጣዕሚ እየ፣ ልዕሊ ኣደይ ዝሰርዖ የብለይን። ስለዚ ልዕሊ ኣዴኻ ትሰርዖ የብልካ ማለት እዩ። ስለዚ ኣጸጊዕካ ኣለኻ ማለት እዩ፣ በዓልቲ ቤትካ ማለት እዩ። ኣዴኻ እያ መጀመርያ ወላዲትካ። ስለዚ ኣዴኻ እያ መጀመርያ ወላዲትካ ማለት እዩ። ስለዚ ብኣ ወዲእካ ኣለኻ ማለት እዩ። ስለዚ ነዴኻ ተውጽእ ማለት እዩ። ሓንቲ ጽቡቕ መልሲ። ካናዳ ቶሮንቶ ዘለኹም እየ፣ ደቂ ዓደይ ከመይ ኢልኩም ኣለኹም እየ? ወሰን እስከ በሎ ወሰን። ሰላማት፣ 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 ሰላማት ሓቢቢ፣ ካብ ስራሕኩም መጺናኩም? ወዳለም ሓወይ። ኩሉ ሰላም ድዩ? ኩሉ ቤላ ዶ? ከመይ ኣሎ ስራሕ? ቤላ፣ እግዚኣብሔር ይመስገን። ሰላም። ሰላም ኣሎ፣ ጽቡቕ ኣሎ። ከመይ ኣሎ ኣውደ ዓመታት? እስከ ንገርና፣ ኣውደ ዓመታት ከመይ ኣሎ? እንዳቐምቀምቲ ከመይ እዮም? ተእትዊኹም ገንዘብ ዝበሃል እሞ ከመይ ኣሎ ኣውደ ዓመታት? እስከ ንገረና ኢኻ። ኣውደ ዓመት ብጣዕሚ ጽቡቕ። ብጣዕሚ ጽቡቕ፣ ጽቡቕ ኣሎ። ጽቡቕ። እሞ ሕጂ እስከ ሽምካ እሞ ፈልጠና መጀመርያ። ኣቤል ኣፈወርቂ ይበሃል። ኦኬ፣ ኣቤል ሓውና፣ ሕራይ እሞ እምበኣርከስ ሓሙሽተ ሕቶታት ኣለዋና። እዘን ሓሙሽተ ሕቶታት ፍቓደኛ ዲኻ ንሓተካ? ኦኬ፣ ብጣዕሚ ጽቡቕ። እምበኣርከስ እዘን ሓሙሽተ ሕቶታት እንተ ደኣ መሊስካየን ናይ ቲም ሆርተን ካርድ ማለት እዩ። ናይ ክልተ ወርሒ ብነጻ ክሰቲ ኢኻ ማለት እዩ። እዘን ሓሙሽተ ተመሊስካየን። እተን ኣርባዕተ መሊስካ ኸኣ ፍርቂ ማለት እዩ፣ ፍርቂ ትረክብ ኢኻ ማለት እዩ። ንኺዶ? ብጣዕሚ ጽቡቕ። ሕራይ፣ ክሪስማስ ኣሎ ሕጂ። ክሪስማስ ኣብ ክንደይ ዓመቱ ሕጂ ይኸብር ኣሎ? 2023። ዓው ባበል? 2023። ብጣዕሚ ጽቡቕ፣ ያ። ምኽንያቱ ብዙሕ ሰብ ተጋግየ እያ፣ ግን 2023 ኣሎ ማለት እዩ። ስለዚ ስጋዕ ሕጂ ኣተናን ዘለና፣ ግን ሕጂ ክሪስማስ ማለት እዩ። 2023 ክነኽብሮ ኢና ማለት እዩ። ስቲል ኣይተወደአን ዘሎ፣ ግን ክነኽብሮ ኢና ማለት እዩ። ብትፈልጣ ዶ ትኸውን? ኣፈለጥካያን ወይስ ከፊትካያ ኣላ ማለት እዩ? እዚ ኣብ ናይ ሞዛይክ ትሰርሕ ዝነበረት እያ፣ ጋዜጠኛ ዝነበረት እያ። ብገጽ ሽማ ረሲዕና ነዊሕ ግዜ። ነዊሕ ግዜ ግን ብገጽ ሽም ግን ትፈልጣ ኢኻ? እወ፣ ፈልጣ እየ። ንፍዕቲ ጋዜጠኛ ዝነበረት ኣብ ናይ ሞዛይክ ማለት እዩ። ጽቡቕ፣ ሓራይ። ሕጂ ሓንቲ ስእሊ ከርእየካ እየ። እዛ ስእሊ እዚኣ ኣብ ቲቪ ኤረ ኣብ ሞዛይክ ጋዜጠኛ ዝነበረት እያ። እንተ ደኣ ፈሊጥካያ፣ ምሉእ ሽማ እንተ ደኣ ሂብካኒ፣ ተዓዋታይ ኮንካ ኣለኻ ማለት እዩ። ኣብ ናይ ሞዛይክ ጋዜጠኛ ዝነበረት እያ እዚኣ። ዝክራ እየ። ኣብ ናይ ሞዛይክ ግን ሽማ በዚያሲ፣ ዋ። ዝሕግዞ ሰብ ኣሎ? ዝሕግዞ ሰብ ኣሎ? ዝሕግዞ ሰብ ኣሎ? ወያዳ። ናጽነት ድያ ሓቀይ? ቁሩብ። ከይትከላ ቁሩብ። ኣብ ናይ ሞዛይክ ነይራ። ሞዛይክ ዝነበረት ናይ ጋዜጠኛ። ትግርኛ። ናይ ትግርኛ ማለት እዩ? ኦ። ኣይፈለጥካዮን? ገረና። ናጽነት ድያ? ካናዳ ቶሮንቶ ዘለኹም ደቂ ዓደይ ከመይ ኢልኩም ኣለኹም? ወሰን እስከ በሎ ወሰን። እዚኣ ጋዜጠኛ ርኣያ፣ እዚኣ ሓብትና እያ። ስለዚ እዚኣ ንፍዕቲ ኣብ ናይ ሞዛይክ ጋዜጠኛ ዝነበረት እያ። እስከ ስእላ ምርኣዮ። ዝክራ ትኾን? ኣብ ናይ ሞዛይክ። ገጻ ዝክራ እየ ግን ስማ ኖ፣ ኖ። ስለዚ ገጻ ዝክራ ኢኻ፣ ሽማ ግን ኣይዘከርካያን ዘለኻ ማለት እዩ። ንፍዕቲ ናይ ኤርትራ ጋዜጠኛ ዝነበረት እያ፣ ኣብ ናይ ሞዛይክ ዝነበረት እያ። ኣይፈለጥካያን። ኣይፈለጥካያን ማለት እዩ። ሕራይ፣ እዛ ስእሊ እዚኣ ከርእየካ እየ። ሕጂ እዛ ስእሊ እዚኣ ክትምልሳ ፈትን ኢኻ። ጋዜጠኛ ናይ ኤርትራ ዝነበረት እያ፣ ኣብ ናይ ሞዛይክ ተቕርብ ዝነበረት ሓብቲ እያ። እንተ ደኣ ዘኪርካያ ከርእየካ እየ። ምሉእ ሽማ እንተ ደኣ መሊስካዮ፣ ተዓዋታይ ኮንካ ኣለኻ ማለት እዩ። ኦኬ። ዋው፣ ኣይዝክራን እየ። ናጽነት ኣይኮነትን ምሽ? ብጣዕሚ ጽቡቕ ኣላ፣ ናጽነት እያ። ሽማ እባ ዝክሮ ትኾን? ናጽነት ተስፋ ሚካኤል ዶ ትኾን? ቅሩብ ከ? ቀሪብካ ኣለኻ? ቀሪብካ ኣለኻ፣ ሽማ ፈሊጥካ ኣለኻ። ብጣዕሚ፣ ብጣዕሚ ፈሊጥካ ኣለኻ። ያ፣ ናይ ሞዛይክ ተቕርብ ዝነበረት ጋዜጠኛ ብጣዕሚ። ናጽነት ተስፋ ሚካኤል፣ ሃብተ ሚካኤል፣ ገለ ዓይነት እዩ። ገለ ዓይነት ኣይፈለጥካያን፣ ግን ሓንቲ ጽቡቕ ፍርቂ መልሲ ክህበካ እየ ማለት፣ ፍርቂ መሊስካ ኣለኻ ማለት እዩ። ሽማ ስለ ዝፈለጥካያ፣ ፍርቂ መሊስካ ኣለኻ ማለት እዩ። ሕራይ እምበኣር፣ ሕጂ ሓንቲ ስእሊ ከርእየካ እየ። እዛ ስእሊ እዚኣ እንተ ደኣ ፈሊጥካያ፣ ተዓዋታይ ክትኮን ኢኻ ማለት እዩ። ኦኬ፣ እዛ ሓብቲ እዚኣ ጋዜጠኛ እያ፣ ኣብቲ ናይ ቲቪ ኤረ ኣብ ናይ ሞዛይክ ተርኢ ዝነበረት፣ ትዛረብ ዝነበረት፣ ተቕርብ ዝነበረት እያ። ስለዚ ሽማን ሽም ኣቦኣን እንተ ደኣ ፈሊጥካዮ፣ ጽቡቕ መልሲ መሊስካ ኣለኻ ማለት። ካብ ኤሪ ቲቪ ካብ ንርሕቕ ብዙሕ ክሳዕ ዝገበርኩስ ሓቂ እዛ ትሕሽን እዚኣ ኣይፈልጣን። ነተን ቅድሚኣ ነበራ በዓል ናጽነት ተስፋ ሚካኤል ገለ ግን እፈልጥ እየ። እንተ እዚኣ ግን ስእሊ ጠፊኣ እስከ ጠፊኣ ኣላ። ኦኬ፣ ጽናሕ ርእየካ እየ። ኦኬ፣ እስከ ራእይ ሕጂ ጽቡቕ ጌርካ። እስከ ቁሩብ ራእይ እስከ። ኣብ ናይ ሞዛይክ ትቐርብ ዝነበረት ጋዜጠኛ እያ። ካናዳ ቶሮንቶ ዘለኹም ደቂ ዓደይ ከመይ ኢልኩም ኣለኹም? ወሰን እስከ በሎ ወሰን። እዛ ስእሊ እዚኣ ክርእየካ እየ። ትሪኣ ኣለኻ እዛ ስእሊ እዚኣ? እዛ ስእሊ እዚኣ ትሪኣ ኣለኻ ዶ? ኖ። እዚኣ ጋዜጠኛ ኣብ ናይ ሞዛይክ ናይ ኤርትራ ተቕርብ ዝነበረት እያ እዛ ሓብቲ እዚኣ። ሽማን ሽም ኣቦኣን ክትነግረኒ ትኽእል ዶ? እዚኣ ናጽነት ዳንኤል እያ። ብጣዕሚ ጽቡቕ፣ ጽቡቕ መልሲ። ናጽነት ዳንኤል፣ ብጣዕሚ ጽቡቕ፣ ብጣዕሚ ጽቡቕ መልሲ፣ ብጣዕሚ ጽቡቕ መልሲ። ኦኬ፣ እዛ ስእሊ እዚኣ ከርእየካ እየ፣ ተራ ፈሊጥካ ኣብ ናይ ቲቪ ኤረ ኣብ ናይ ሞዛይክ ተቕርብ ዝነበረት ሓብቲ እያ። ስለዚ ተራ ፈሊጥካ ሽማ ተዓዊትካ ኣለኻ ማለት እዩ። ኤደን። ቁሩብ ከስከራያ ጽቡቅ ጌርካ። ኣብ ናይ ሞዛይክ ግዜ ጋዜጠኛ ነይራ። Think so, ኤደን። ኤደን፣ ኤደን። ደሓን ቀሪብካ ኣለኻ፣ ግን እስከ ቁሩብ፣ ቁሩብ ከስከ፣ ዋላ ሽም ኣቦኣ ከስከ። ኣረ ኤደን ሽም ኣቦኣ ቁሩብ። ሽም ኣቦኣ እኳ ኤግዛክትሊ ይፈልጦ። ኣይፈለጥካያን ዘለኻ ማለት እዩ። ግን እሳ ጋዜጠኛ ምዃና ግን ፈሊጥካ ኣለኻ ማለት እዩ። ጋዜጠኛ ምዃና ፈልጥ። ናይ ሞዛይክ ስለ ዝነበረት እያ። ኦኬ፣ ብጣዕሚ ጽቡቕ፣ ብጣዕሚ ጽቡቕ። ሕራይ ኣይመለስካያን፣ ግን ደሓን ናብተን ካልኦት ሕቶ ከሳግረካ እየ ማለት እዩ። ኦኬ። ኣብ ህይወትካ ፈሪሕካ ትፈልጥ ዶ? ኣብ ህይወተይ? እወ። ብምንታይ ፈሪሕካ ኣለኻ? እወ፣ ፈርሕ። እንታይ ኣፍርሐካ? ዘፍርሓኒ፣ ኣነ ግልጺ ክነግረካ። ዝብኢ ካብቶም ደይፈትዎ እዩ። እዋ። ዝብኢ ብድሕረይ መፂኡ ገለ ፍርሃት ተሰሚዑኒ፣ ካልእ ዋላ ሓንቲ። ዝብኢ ኣፍሪሕካ ኣሎ ማለት እዩ ብህይወት? ዝፈርሖ እየ። ኣብዚ ድዩ ዋላስ ኣብ ዓዲ እዚ? ኣብ ዓዲ። ኣብ ዓዲ ማለት እዩ። ዓዲ ፈሪሐ ይፈልጥን። ኣብዚ ዓዲ ፈሪሕካ ኣይትፈልጥን? ሰላም። ካብ ኮቪ ገለ መለ ፈሪሕካ ኣይትፈልጥን? ዶት ኮቪ ካሞ ይፈርሖን እየ። ፈጺምካ ኣይትፈርሖን? ማስክ ገለ ይገበርካ? ኣይገበርኩን። ብጣዕሚ ጽቡቕ። ወዲ ኣብዚ ዓዲ መፅየ ለሚደ ገይረያ። እምበር ኣይገበርካያን። ብጣዕሚ ጽቡቕ፣ ብጣዕሚ ጽቡቕ። ሕራይ። ፈሪሕካ ኢኻ ትፈልጥ ዶ? ብዙሕ ግዜ። ካብ ምንታይ ፈሪሕካ ኣለኻ? ብንእሽተይ ካብ ጽላሎት ይፈርሕ ነይረ። ብንእሽተይ ከለኻስ ካብ ጽላሎትካ ትፈርሕ ነይርካ ማለት እዩ። ዋው፣ ብጣዕሚ ጽቡቕ። ካብ ካልእ ኸ ዝፈራሕካዮ ነገራት የብልካ? ያ፣ ማለት፣ I don't know፣ ካብ ብዙሕ ነገር ዝፈርሕ እየ፣ ሓቂ ታሽ። እዚ ክገልጸልካስ ክበዝሐካ እዩ። ያ። ካብ ካልእ ሕማማት ከይፈራሕካን፣ ናይ ኮቪድ ግዜስ ኣይፈራሕካን፣ ወይ ከዓ ካብ እንስሳ ኣይፈራሕካን? ከምኡታስ ደሓን እየ ማለት፣ ኣምላኽ ሕልወኒ ኢለ ስለ ዝኣምንስ ኣይፈርሕን እየ። ኣምላኽ ስለ ዘሎ ትኣምንሲ ኣይትፈርሕን ኢኻ ማለት እዩ። ያ፣ ንምንታይ ደኣ ይኣምኖ ኣለኹ እንድሕር ይፈርሕ ኮይነና? ካብኡስ ብዙሕ ኣይኮንኩን፣ ደሓን እየ። ደሓን ኢኻ ማለት እዩ። ብጣዕሚ ጽቡቕ። ሕራይ፣ ናይ ፈሪሕካ ትፈልጥ ዶ? Of course፣ ብዙሕ ግዜ። ኣብ ምንታይ ፈሪሕካ ኣለኻ? ኡፍ። ምናልባት ኣብ ሰሃራ ከለኹ ፈሪሐ ክኸውን እየ። ብምንታይ ፈሪሕካ? ምኽንያቱ ሰባት ክጉድኡ፣ ሰባት ክሞቱ ቅድሚ ይርኢ ኣለኹ። ብጣዕሚ ወሰነ። ዘፍርሕ ዘሰንብድ ግዜ እዩ ነይሩ ሽዑ ማለት። ንዓኻ ማለት? ንዓየ ማለት። ያ። ካልእ ከ ኣብ ስደት ምስ መጻኻ ዘፍርሓካ ነገራት ኣሎ ዶ? ኖ፣ ኖ። ኣይዝክርን ብፍሉይ። ኣብ ኮቪድ ግዜ ገለ ኣይፈራሕካን? ኣብ ኮቪድ ግዜ ፍርሒ ዲኻ ትብሎ? እወ፣ ፍርሒ ድዩ እንታይ? ስግኣት ድዩ ፍርሒ? ስግኣት ኢኻ ትብሎ ማለት እዩ። ፍርሒ ይኮነ ማለት እዩ። ስግኣት እዩ ማለት እዩ። ኣብ ናይ ኮቪድ ግዜ ስግኣት እዩ ነይርካ ማለት እዩ። ያ፣ ያ። ፍርሒ። ጽቡቕ መልሲ፣ ጽቡቕ መልሲ። ፈቲንካ ኣለኻ። ልክዕ እኳ መለስካዮ፣ ግን ደሓን ፈቲንካ ኣለኻ ማለት እዩ። ብጣዕሚ ጽቡቕ። ሕራይ፣ ናብታ ኣብ ህይወትካ ፈሪሕካ ትፈልጥ ዶ? ያ፣ እወ። እንታይ ኣፍሪሕካ ፈልጥ? ምንባር። ምንባር ኣፍሪሕካ ኣሎ ማለት እዩ። ከመይ ማለት? እስከ ግለጾ፣ ከመይ ማለት? ንኸይመውት ኣይኮንኩን ዝፈርሕ። ሞት ከም ዘሎ ስለ ዝፈልጥ ማለት እዩ። ኣብቲ ምንባርካ ንኸይትጋገ ግን ትፈርህ። በቃ፣ ሰብ ንኸይትኸስር። እቲ ዘፍርህ ነገር ንሱ እዩ በቃ። ኣዎ። ስለዚ ኣብዚ ናይ ኮቪድ ግዜ ወይ ገለመለ ኣይፈራሕካን? ብዛዕባ ሕማም ገለ? ዋ። ዋላ ሓንቲ። ፈርሕን ኢኻ ማለት እዩ። ያው ንሕማም ስፈ ኣይፈርህን እየ። ማለት ኣይፈርህን ማለት ክብለካ ከለስ ንሕማም ግን ኣይፈርህን እየ። በርከ ኩሉ ብትሕቲ ፈጣሪ ስለ ዝኾነ ነገራት። ብጣዕሚ ጽቡቕ፣ ጽቡቕ መልሲ፣ ብጣዕሚ ጽቡቕ መልሲ ማለት እዩ። ፈሪሕካ ትፈልጥ ዶ? ንኸይፈርሕ እየ ዝፈርሕ እምበር ደሓን እየ ኣይፈርሕን እየ። ካብ ዝኾነ ነገር ኣጋጢሙካ ፈሪሕካስ ኣይትፈልጥን? ኣይፈርሕን። ገለ ነገርስ ኣብ ከፍርሓካ ኣሎ ግድን እምበር ማለት ሲ፣ ሰብ ፍርሃት ፍጡር ሰብ ሲ። እግዚኣብሔር እዩ ዘለኒ። ፍርሃት እግዚኣብሔር ኣለኒ። ካልእ ግን ዘፍርሓኒ ነገር የለን። ካብ እንስሳ ገለ ፈሪሕካ ኣይትፈልጥን? ኣይፈርሕን እየ። ደቂ ኣንስትዮ ብብዝሒ ካብ እንስሳ ፈርሓ እየን፣ ካብ ኣንጭዋ ገለ መስኻ ደቂ ኣንስትዮ ካብ ኣንጭዋ ገለ ፈርሓ እየን፣ ወይ ፈርሓ ገለ ኣነ ዝጸልኣ እንስሳ ኣንጭዋ እያ። That's why ከዓ ድሙ ፈቱ። ድሙ ትፈቱ። ኣንጭዋ ግን፣ ካብ ኣንጭዋ ግን ፈሪሕካ ኣለኻ ማለት እዩ። ኣዎ። ኣንጭዋ ፈሪሕካ ኣለኻ ማለት እዩ። ኣዎ። ብጣዕሚ ጽቡቕ። ካብ ኮቪድ ገለ መለ ከይፈራሕካን ኣብ ዝነበሮ ሕማቕ ግዜ? ኣይፈራሕኹን ሰብ ክብል ከሎስ፣ ደሓር እዩ ከማን ተረዲእኒ እምበር ብዙሕ ማስክ ገለ ገበርካ? እሱ ከም ዘበይ ገይረ፣ ግን ብዙሕ ደፍርሓኒ ሕማም ኣይኮነን። ደሓን ከዓ ተሳጊረ። ብጣዕሚ ጽቡቕ። ኣብ ናቕፋ ናይ ኤርትራ፣ ሕራይ፣ ኣብ ህይወትካ ከ ፈሪሕካ ትፈልጥ ዶ? ያ። ኣብ ምንታይ ግዜ፣ ኣብ ምንታይ ከባቢ፣ ኣብ ምንታይ ግዜ ወይ ብምንታይ? ካብ ኣምላኽ እፈርሕ፣ በቃ። ካብ ኣምላኽ ጥራይ ትፈርሕ። ከመይ ማለትካ? እስኪ ኣብርሃያ። ያው ከምቲ ዝበሃል፣ ፈሪሃ እግዚኣብሔር ዝበሃል ምሻሉ። ኣሃ። ሃይማኖትና ማለት እዩ። ካብ እግዚኣብሔር ጥራይ ይፈርሕ። ካልእ ግን ኣይትፈርሕን ኢኻ? ዝመጸ ቅበሎ እየ። ቅበሎ ኢኻ ማለት እዩ። ብኮቪድ ግዜ ገለ መለ ኣይፈራሕካ ማለት እዩ? ከም ሰብ ትፈርሕ ኢኻ። ማለት ሕማም እንድዩ፣ ብዙሓት ሰባት ዝወሰደ ሕማም እዩ። So፣ ያ፣ ግድን ትፈርሕ ኢኻ። ያ። ብጣዕሚ ጽቡቕ መልሲ፣ ጽቡቕ መልሲ። ሕራይ፣ ሕራይ፣ ኣብ ህይወትካስ ፈሪሕካ ትፈልጥ ዶ? ዋይ፣ ካብ ፈጣሪ ጥራይ ዝፈርሕ እምበር ፈሪሐ ኣይፈልጥን። ስለዚ ፈሪሕካ ኣይትፈልጥን ኢኻ ማለት እዩ። ዋላ ካብ እንስሳ? ደቂ ኣንስትዮ ካብ ኣናጹ ገለ መለ ፈርሓ እየን። ንስኻ ዋላ ካብ ገለ ካብ ኣናጹ እውን ኣይትፈርሕን ኢኻ ማለት እዩ? ወይ ካብ ናይ ኮቪድ ግዜ እውን ኣይፈራሕካን? ኣይፈራሕናን። ኣምላኽና ኣሚንና ኣይፈራሕናን። ማስክ ትጥቀም ነርካ ማለት እዩ? ብናይ ኮቪድ ግዜ ኣይፈራሕካን? ሕጊ፣ ሕጊ ኣጠቂሙና እምበር ተዓቢስና ዶ ክኢልና ኢልካን? እንታይ ኢልካ? ሕጊ ባዕሉ ሰይርና እምበር፣ ተሸፊንካ ከማን ትወፅኦ ኣይኮነን እኮ። ኣብ ትሕቲ ፈጣሪ ግን ወፂእናዮ ኩሉ። ትሕቲ ፈጣሪ ወፂእካ ማለት እዩ። ስለዚ ኣብ ናይ ኮቪድ ግዜ ኣይፈራሕካን፣ ብማስክ ጥራይ ሓሊፍካ ማለት እዩ። ኣይፈራሕካን። ብጣዕሚ ጽቡቕ፣ ጽቡቕ መልሲ፣ ጽቡቕ መልሲ ፈተነይ። ሕራይ። ፈሪሕካ ትፈልጥ ዶ? ኣበደን። ኣብ ህይወትካስ ፈሪሕካ ትፈልጥን? ንኸይፈርሕ ጥራይ ዝፈርሕ እምበር ፈሪሐ ኣይፈልጥን። ወላ ሓንቲ፣ ዋላ ካብ ዝኾነ ነገራት ፈሪሕካ ትፈልጥን? ዋላ እዚ ናይ ኮቪድ ግዜስ ኣይፈራሕካን ማለት እዩ? እግዚኣብሔር ጥራይ ዝፈርሕ። ሶ ንእግዚኣብሔር ጥራይ ትፈርሕ ማለት እዩ። ዘፍርሕ ነገር ወላ ሓንቲ ይብልካ ማለት እዩ። ዋላ ካብ እንስሳ ገለ፣ ካብ ኣንበሳ ገለ? ዋላ ካብ ኣንበሳ ገለ ፈሪሕካ ትፈልጥን? ካብ ነብሪ ገለ? ባዕልና ኣናብስ ከምዚ ኣብ ህይወትናስ ንነብስኻስ ንናብራኻስ ኣንበሳ ኢኻ ኖ ንህይወትካ። ስለዚ ፈሪሕካ ኣይትፈልጥን ኢኻ ማለት እዩ። ጽቡቕ፣ እንቋዕ ኣይፈራሕካ፣ ጽቡቕ፣ ብጣዕሚ ጽቡቕ። ሕራይ። ካናዳ ቶሮንቶ ዘለኹም ደቂ ዓደይ ከመይ ኢልኩም ኣለኹም? ወሰን እስከ በሎ ወሰን። ኣለኻ ዶ? ሕራይ። ኣብርሃም ኣፈወርቂ። ኣብርሃም ኣፈወርቂ ፈልጥካ ኣለኻ፣ ሓቂ ዶ? ኣብርሃም ኣፈወርቂ፣ ዋ፣ ፈልጥካ ኣለኻ። ብጣዕሚ ጽቡቕ። ኣብርሃም ኣፈወርቂ ካብ ጀሚላ በዓልቲ ቤቱ ሲ ክንደይ ቆልዑት ነይሮሞ? ኣብርሃም ኣፈወርቂ? እዋ፣ ኣብርሃም ኣፈወርቂ። እቲ ናትና ሌጀንድ ደራፋይ ማለት እዩ። ደራፋይ? እዋ፣ ኣብርሃም ኣፈወርቂ። ዋ፣ የብሉን። ቁሩብ ከ? የብሉን። ብወረ ገለ ኣይሰማዕካን ገለ መለ? ነብስሄር እዩ። እንታይ ኢልካኒ? ነብስሄር እዩ። ነብስሄር እዩ። ብጣዕሚ የብሉ ማለት። ናይ ቅድም እምበር፣ ቅድም ኣይሓደገን? ኣይሓደገን። ካብ ጀሚላ ዝበሃል ሰበይቲ? ኣይሰማዕኩን። ኣይሰማዕካን። ኣንበሳ፣ ጽቡቕ መልሲ፣ ብጣዕሚ ጽቡቕ መልሲ። ሕራይ። ኣብርሃም ኣፈወርቂ ትፈልጦ ኢኻ ምሽ? ሶ፣ ትፈልጦ ኢኻ፣ ኣብርሃም ኣፈወርቂ ሌጀንድ ናትና ናይ ኤርትራ ደራፋይ ዝነበረ እዩ። ካብ ሰበይቱ ካብ ጀሚላ ማለት እዩ፣ ክንደይ ቆልዑት ነይሮሞ ትብል? ሰበይቲ የብሉን። ማለት ኣይወለደና። እውን ኣይተመርዐወን እያ። ብጣዕሚ ጽቡቕ መልሲ። ኣይተመርዐወን፣ ኣብርሃም ኣፈወርቂ ኣይተመርዐወን፣ ኣይወለደን። ብጣዕሚ ጽቡቕ መልሲ፣ ብጣዕሚ ጽቡቕ መልሲ። ሕራይ። ኣብርሃም ኣፈወርቂ ትፈልጦ ኢኻ መቸም፣ ሓቂ ዶ? ኣብርሃም ኣፈወርቂ ሓያል ደራፋይ ናይ ሃገርና ዝነበረ እዩ። ስለዚ ኣብርሃም ኣፈወርቂ ካብ ጀሚላ በዓልቲ ቤቱ ሲ ክንደይ ቆልዑት ነይሮሞ? ኖ፣ ኖ፣ ኣብርሃም ኣፈወርቂ ቆልዑት ኣይነበረዎን፣ በዓልቲ ቤቱ እውን ኣይነበረቶን። ብጣዕሚ ጽቡቕ መልሲ፣ ብጣዕሚ ጽቡቕ መልሲ፣ ጽቡቕ መልሲ። ሕራይ፣ ኣብርሃም ኣፈወርቂ ፈሊጥካዮ ኣለኻ? እወ። ብጣዕሚ ጽቡቕ። ኣብርሃም ኣፈወርቂ ካብ ጀሚላ በዓልቲ ቤቱ ሲ ክንደይ ቆልዑት ነይሮሞ? ጀሚላ ትብል በዓል ቤቱ ከም ዘላቶ ንመጀመርያ ግዜ ሕጂ ካባኻ ዝሰምዕ ኣለኹ። ኣብርሃም ኣፈወርቂ ደርፍታቱ ውላዱ ከም ዝኾነ ደኣ እምበር ውላድ ከም ዘይብሉ ኢኻ ዝፈልጥ ማለት እዩ። ስለዚ ኣብርሃም ኣፈወርቂስ ውላድ የብሉን ኢኻ ትብል ኣለኻ? ኩሉ ህዝቢ ኤርትራ ውላዱ እዩ ንዓይ። በርከ ብደርፉ መሰረት ማለት እዩ። እንተ እቲ ናይ ባዮ ውላድ ዝበሃል ግን ውላድ ከም ዘይብሉ እየ ዝፈልጥ። ብደርፍታቱ ግን ብዙሕ ከም ዝወለደ እየ ዝፈልጥ ማለት እዩ። ስለዚ ናይ ኣብርሃም ኣፈወርቂ ሲ ደርፊ ንዓኻ ሲ ከም ደቂ ወይ ከም ውላዱ ኢኻ ትሓስቦ ማለት እዩ። እወ። ብጣዕሚ ጽቡቕ፣ ጽቡቕ መልሲ፣ ሓቅኻ፣ ጽቡቕ መሊስካ ኣለኻ። ኣብርሃም ኣፈወርቂ ቆልዑት ኣይነበርዎን፣ ኣይገደፈን ማለት እዩ። ግን እቲ ዝበልካዮ፣ እቲ ናቱ ማለት፣ እቲ ናቱ ሓዲጉልና ዝኸደ ግን ከም ልክዕ ከም ናይ ደቁ ጌርና ኢና ንሕብሕቦ ዘለና ማለት እዩ። ውላድ ክሳብ ስንካ ዘጸውዑ፣ ንኣብርሃም ኣፈወርቂ ከኣ እቶም ደርፍታቱ ስጋዕ ሕጂ ብሽሙ ዝጽውዑ ኣለዉ ማለት እዩ። ኣብርሃም ኣፈወርቂ፣ ፈሊጥካ ኣለኻ ኣብርሃም ኣፈወርቂ? ብጣዕሚ ጽቡቕ። ኣብርሃም ኣፈወርቂ ካብ ጀሚላ በዓልቲ ቤቱ ክንደይ ቆልዑት ሓዲጉልና ከይዱ? ኣነ ብውላድ ከም ዘለዉ ኣይፈልጥን እየ፣ ተመርዓዉ እውን ኣይመስለንን። ቁሩብ ከ ዋላ ሓንቲ የብሉን፣ ቆልዓ ገለ የገደፈን? ምኽንያቱ ኣብ ዝኾነ ናይ ብድሕሪኡ ተገብረ ኢንተርቪዋት ናይ ሓዉ ገለ እየ ርእየ እምበር ናይ ውላዱ ገለ ኣይረኣኹን። ማለት እዩ። ናቱ ደርፊ ኸ ከም ውላድ ጌርና ክንቅበሎ ንኽእል ዶ? ከመይ ይመስለካ? እሱ ውላድ እዩ። ምኽንያቱ ነባሪ ክስታይ፣ ነባሪ ታሪኽ ኣለዎ። ከምዚ ዘበን ተሻጋሪ ዝበሃል ምሽ ኣሎ፣ ከምኡ ዓይነት እዩ። ብጣዕሚ ጽቡቕ፣ ጽቡቕ መልሲ። ኣብርሃም ኣፈወርቂ ብትኽክል ብልክዕ እቲ ናቱ ደርፊ ከም ቆልዓን ከም ነባሪ ጌርና ስለ ንቆጽሮ፣ ስለዚ ከም ደቂ ከም ዝነበሮ ጌርና ንሓስቦ ማለት እዩ። ብጣዕሚ ጽቡቕ። ናተን ካልኦት ሓተካ እየ ማለት እዩ። ኣብርሃም ኣፈወርቂ፣ ኣብርሃም ኣፈወርቂ ፈልጥካዮ ኣለኻ ማለት እዩ። ካብቶም ሌጀንድ ሓደ ናትና ካብ ናይ ኤርትራውያን ዘለና እዩ ማለት እዩ። ስለዚ ካብ ጀሚላ በዓልቲ ቤቱ ሲ ክንደይ ቆልዑት ነይሮሞ? ኣጆኻ ፈትን፣ ኣብርሃም ኣፈወርቂ። ንዓይ እኳ ኣብርሃም ከም ደይወለደ እንድየ ዝፈልጥ። ሕራይ። ገሊኦም ወሊዱ ብልዎ፣ ገሊኦም ብዙሕ ሰብ ዛረብ። ግን ኣብርሃም ኣነ ውላድ ከም ደይብሉ እየ ዝፈልጥ። እዚ ኣብርሃም ሲ ካብ ጀሚላ በዓልቲ ቤቱስ ኣይወለደን ኢኻ ትብለን ዘለኻ ማለት እዩ። ወላ ሓንቲ ደቂ ኣይነበርዎን። ኣይወለደን። ብጣዕሚ ጽቡቕ መልሲ፣ ጽቡቕ መልሲ። ኣብርሃም ኣፈወርቂ ቆልዑት ኣይነበርዎን። ካናዳ ቶሮንቶ ዘለኹም ደቂ ዓደይ ከመይ ኢልኩም ኣለኹም? ወሰን እስከ በሎ ወሰን። ሕራይ፣ ዳሊኻ ኣለኻ ከይዶ? ሕራይ። ርብዒ ናይ ሓደ ሰዓት ሲ ክንደይ ደቃይቕ እዩ ወይ ከዓ ክንደይ ሚኒት እዩ ትብል? ርብዒ? ናይ ሓደ ሰዓት ሲ ክንደይ ሚኒት እዩ? ክንደይ ደቂቕ እዩ? 15። ብጣዕሚ ጽቡቕ፣ ጽቡቕ መልሲ። ናይ ርብዒ ማለት ናይ ሓደ ሰዓት ርብዕስ ክንደይ ሚኒት እዩ? ክንደይ ደቃይቕ እዩ? 15። ብጣዕሚ ጽቡቕ፣ 15። ጽቡቕ መልሲ መሊስካ፣ ብጣዕሚ ጽቡቕ። ሕራይ፣ ናብቲ ሕቶ ክመልሰካ እየ ማለት እዩ። ናይ ርብዒ ደቂቕ ማለት እዩ። ናይ ሓደ ሰዓት ሲ ርብዒ ደቂቕ ሲ ክንደይ ሚኒት ወይ ከዓ ክንደይ ደቃይቕ እዩ? ናይ ሓደ ሰዓት ርብዕስ ክንደይ ደቃይቕ? ክንደይ ደቃይቕ እዩ? 15። ብጣዕሚ ጽቡቕ፣ ብጣዕሚ ጽቡቕ መልሲ፣ ብጣዕሚ ጽቡቕ መልሲ። ሕራይ፣ ርብዒ ናይ ሓደ ሰዓት ሲ ክንደይ ደቂቕ ትብሎ? ርብዒ ናይ ሓደ ሰዓት። ርብዒ ናይ ሓደ ሰዓት ሲ 15 ደቂቕ። ብጣዕሚ ጽቡቕ መልሲ፣ ጽቡቕ መሊስካዮ፣ ብጣዕሚ ጽቡቕ መሊስካዮ። ርብዒ ናይ ሓደ ሰዓት ክንደይ ደቃይቕ እዩ? ኣጆኻ። ጽቡቕ ትፍትን ኢኻ ጸኒሕካ፣ ጽቡቕ ትምልስ ኢኻ ጸኒሕካ፣ ኣጆኻ። ርብዒ ናይ ሓደ ሰዓት ሲ ክንደይ ደቃይቕ እዩ? 15። ብጣዕሚ ጽቡቕ፣ ጽቡቕ መልሲ። ኣታ ወዲ ኩለን በጣዕ ኣቢልካ ኢና። ኣብታ ራብዐይቲ ሕቶ ኣትየ ማለት እዩ። ናይ ርብዒ ሰዓት ሲ ክንደይ ደቃይቕ እዩ? ሓቢቢ፣ ታሕቶ ተረዲኣትካ ኣላ፣ እስከ ፈትን፣ እስከ ኣነ ቁሩብ እስከ ፈትን። ናይ ርብዒ ሰዓት ሲ ክንደይ ደቃይቕ እዩ? ክንደይ ኢልካኒ? 15። 15። ብጣዕሚ ጽቡቕ፣ ጽቡቕ መልሲ። Thank you። ብጣዕሚ ጽቡቕ መልሲ፣ ጽቡቕ መልሲ። ካናዳ ቶሮንቶ ዘለኹም ደቂ ዓደይ ከመይ ኢልኩም ኣለኹም? ወሰን ብዝኾነ ተዓዋታይ ናይ ቲም ሆርተን ኮንካ ኣለኻ፣ ግን ቅድሚ ምዕጻወይ ማለት እዩ፣ ናይዚ ሓድሽ ዓመት ማለት እዩ፣ ናይ ክሪስማስ እንታይ ተተሓላልፎ መልእኽቲ ኣለካ? ዓመተ ሰላም፣ ዓመተ ራህዋ፣ ዓመተ ፍቕሪ፣ ዓመተ ጥዕና፣ ኩላህና ከኣኒ ብሓጎስ ተሓቋቒፍና ንነብረሉ ዓመት ይግበረልና። እዚኣ እያ ትምኒት ናተይ። ኩሉ ህዝቢ ከም ደቂ ሰባት። ብጣዕሚ፣ ብጣዕሚ ጽቡቕ። እሞ ተሸላማይ ኮንካ ኣለኻ። ስለዚ ናይ ሽልማትካ ቲም ሆርተን ካርድ ክህበካ እየ ማለት እዩ። ኦኬ፣ thank you። ካናዳ ቶሮንቶ ዘለኹም ደቂ ዓደይ ከመይ ኢልኩም ኣለኹም? ወሰን እስከ በሎ ወሰን። ካናዳ ቶሮንቶ ዘለኹም ደቂ ዓደይ ከመይ ኢልኩም ኣለኹም? ወሰን እስከ በሎ ወሰን።